ዘሎ። ሬድዮ ኤረና፣ ናጻ ድምጺ ኤርትራውያን። ሬድዮ ኤረና፣ ናጻ ድምጺ ኤርትራውያን። ዕዙዝ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ኣብ ናይ ሎም ረቡዕ 26 ለካቲት 2020 ፈነወ ሬድዮ ኤረና፣ ኣፍሪቃ ኣብ ሰሙን እዚ፣ ዓለም ከመይ ኣሎ፣ ከምኡውን መደብ ጠጥዕሙ ሒዝናልኩም ቀሪብና ኣሎና። ፈነወና ብዜና ንምጅማር ፈለማ ኣርእስታቱ። ጳጳሳት ካቶሊካዊት ቤተ ክርስቲያን ኢትዮጵያ ናብ ኤርትራ ከይኣትዉ ተኸልኪሎም። ሳልሳይ መድረኽ ዙር ሩዋንዳ ንፈረንሳዊት ክለብ ዝወከለ ኤርትራዊ ተቐዳዳማይ ቢንያም ግርማይ ብጫ ማልያ ለቢሱ። ንግብጺ ንኣስታት 30 ዓመታት ዝመርሐ ሑስኒ ሙባረክ ኣብ መበል 91 ዕድሚኡ ሞይቱ። هذه إذاعة إرنا. هنا إذاعة إرنا الدولية. ዕለታዊ ዜና። ጳጳሳት ካቶሊካዊት ቤተ ክርስቲያን ኢትዮጵያ ናብ ኤርትራ ከይኣትዉ ከም ዝተኸልከሉ ቤት ጽሕፈት እታ ቤተ ክርስቲያን ኣብ ዝዘርግሓቶ መግለጺ ኣመልኪታ። ብመሰረት እቲ መግለጺ፣ ብፁዕ ካርዲናል ብርሃነ የሱስ ሊቃነ ጳጳሳት ዘካቶሊካውያን፣ ፕሬዚደንት ጉባኤ ጳጳሳት ኢትዮጵያን ሰብሳቢ ኮሚሽን ሃገራዊ ዕርቅን ሰላምን ኢትዮጵያን ጳጳስ ብፁዕ ኣቡነ ሙሴ፣ ከምኡ ድማ ጸሓፊት ቤት ካቶሊካዊት ቤተ ክርስቲያን ኢትዮጵያ ኣባ ተሾመ ፍቕሬን ዝርከብዎም ልኡኽ ጳጳሳት ካቶሊካዊት ቤተ ክርስቲያን ኢትዮጵያ ኣብ መበል 50 ዓመት ጽምብል ኢዮቤል ክብረ በዓል ኪዳነ ምሕረት ኣስመራ ንኽሳተፉ ሊቀ ጳጳስ ዘመንበረ ኣስመራን ፕሬዚደንት ጳጳሳት ካቶሊካዊት ኤርትራን ብፁዕ ኣቡነ መንግስቲ ኣብ ዝገበሩሎም ዕድመ መሰረት ብ22 ለካቲት ናብ ኤርትራ እኳ እንተምርሑ፣ ኣብ ማዕርፎ ነፈርቲ ኣስመራ ን16 ሰዓታት ተታሒዞም ድሕሪ ምጽናሕ ናብ ኣዲስ ኣበባ ክምለሱ ከም ዝተነግሮም ጠቒሱ። መግለጺ ካቶሊካዊት ቤተ ክርስቲያን ኢትዮጵያ ብተወሳኺ፣ እቶም ጳጳሳት ኣብ ማዕርፎ ነፈርቲ ኣስመራ ኩሉ ቅጥዕታት ኣማሊኦም ንሓደ ወርሒ ዘጽንሖም ቪዛ ተዋሂብዎም ከብቅዕ፣ ድሒሩ ግና ካብ ላዕሊ ብዝመጸና ትእዛዝ ናብ ኤርትራ ክትኣትዉ ኣይንፈቅድን ኢና ከም ዝተባህሎም ኣገንዚቡ። ኤርትራን ኢትዮጵያን ርክብ ሰላም ጀሚረናሉ ኣብ ዝበሃለሉ ዘሎ እዋን ከምዚ ዓይነት ፍጻሜ ምኽሳቱ ንናይ ኤርትራን ኢትዮጵያን ኣብያተ ክርስቲያናት ከም ዘጉሃየ እውን እቲ መግለጺ ኣረዲኡ። ካቶሊካዊት ቤተ ክርስቲያን ኢትዮጵያ ብወገና ነቲ ጉዳይ ናብ ዝምልከቶም ኣካላት መንግስቲ ብምልኣኽ ምጽራይ ክግበረሉ ክትሓትት ምዃና ኣነጺራ ኣላ። ኤርትራዊ ተቐዳዳማይ ፈረንሳዊት ክለብ ኒፖ ዴልኮ ቢንያም ግርማይ ትማሊ ሰሉስ 25 ለካቲት ኣብ ዝተኻየደ ሳልሳይ መድረኽ ቅድድም ብሽክለታ ዙር ሩዋንዳ ካብ ካዛኪስታናዊ ዩቭገኔይ ሮዶሮቭ ብጫ ማልያ ብምምንዛዕ ኣብ ዝባኑ ለቢስዋ። ኣብዚ ካብ ሆየ ነቒሉ ኣብ ሩዚሲ ዝተዛዘመ 142 ኪሎ ሜተር ርሕቀት ዝሸፈነ ቅድድም፣ ናይ ክለብ ጂዮካቶሊ ኣንድሮኒ ኮሎምቢያዊ ተቐዳዳማይ ዮናታን ሬስትሬፖ ዕዉት መድረኽ ክኸውን ከሎ፣ ሓንቲ ካልኢት ተፈንቲቱ ዝኣተወ ቢንያም ግርማይ ካልኣይ፣ ኣባላት ሃገራዊት ጋንታ ኤርትራ ሄኖክ ሙሉብርሃንን ናትናኤል ተስፋጽዮንን ድማ ብቐደም ተኸተል 9 ከምኡውን 11 ካልኢታት ድሒሮም ሳልሳይን ራብዓይን ደረጃ ሒዞም። ኣብዚ ከም ዝሓለፈ መዓልታት ብኤርትራውያን ተዓብሊሉ ዝተዛዘመ መድረኽ፣ ዳዊት የማነ 10ይ ኮይኑ ብምእታው፣ ንቁጽሪ ምስ ቀዳሞት 10 ተቐዳደምቲ ዝኣተዉ ኤርትራውያን ተወዳደርቲ ናብ ኣርባዕተ በሪኽዎ። ብግዜ ቢንያም ግርማይ ብ9 ሰዓታት 36 ደቃይቕን 18 ካልኢታትን ንብጫ ማልያ ኣብ ትሕቲ ቁጽጽሩ ከእትዋ ከሎ፣ ሄኖክ ሙሉብርሃን ድማ ብሓሙሽተ ካልኢታት ካልኣይ ኮይኑ ይስዕቦ ኣሎ። ብጋንታ ሕጂ እውን ኤርትራ ኣብ መሪሕነት ትርከብ። ተቐዳደምቲ ሎም ረቡዕ ካብ ሩሲዚ ተበጊሶም 206.3 ኪሎ ሜተር ተጓዒዞም ናብ ሩቫቡ ክበጽሑ እዮም። እዚ ናይ ሎሚ ውድድር ብትርር ዝበለ ዓቐበት ዝተዓብለለ ስለ ዝኾነ፣ ብርቱዕ ቅልስ ክረኣየሉ ትጽቢት ይግበር። ፕሬዚደንት ግብጺ ነበር ሑስኒ ሙባረክ ኣብ መበል 91 ዓመቱ ብ24 ለካቲት ከም ዝሞተ ቴሌቪዥን እታ ሃገር ኣቃሊሓ። እቲ ንግብጺ ን30 ዓመታት ዝመርሐ ሑስኒ ሙባረክ ኣብ 2011 ኣብ ዝተኻየደ ህዝባዊ ናዕቢ ካብ ስልጣኑ ድሕሪ ምእላዩ፣ ብዝተፈላለየ ገበናት ተኸሲሱ ናብ ቤት ፍርዲ እዩ ዝመላለስ ነይሩ። እንተኾነ ኣብ 2017 ኩሉ ኣብ ልዕሊኡ ዝተመስረተ ክስታት ተደምሲሱ ናጻ እኳ እንተተባህለ፣ ምስ እርጋን ብዝተሓሓዝ ጥዕና ጸገማት ስለ ዘጋጠሞ ዝበዝሐ ግዜኡ ኣብ ሆስፒታል ከም ዘሕለፎ ይግለጽ። እቲ ፕሬዚደንት ነበር ኣብ ሆስፒታል መጥባሕቲ ድሕሪ ምክያዱ ከም ዝሞተ እውን ቴሌቪዥን እታ ሃገር ጠቒሳ። ሑስኒ ሙባረክ ኣብ ዘመነ ስልጣኑ ካብ ኣሜሪካ ናይ ልዕሊ 1.3 ቢልዮን ዶላር ወተሃደራዊ ድጋፍ ይግበረሉ ምንባሩ ጸብጻባት ይሕብሮ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። هذه إذاعة إرنا. ዳግማይ ሰላምታና ተቐበሉ ዝኸበርኩም ሰማዕትና። ዝቕጽል መደብና ብዓወት ኣረጋይ ዝዳሎ ኣፍሪቃ ኣብ ሰሙን እዚ ክኸውን። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። ደቡብ ሱዳን ኣብ ዕርቅን ግጭትን ትመላለስ። ኣብ 2011 ካብ ሱዳን ብምፍላይ ናጽነታ ዝኣወጀት ሃገረ ደቡብ ሱዳን፣ ኣብ ተደጋጋሚ ሓድሕዳዊ ግጭትን ዕርቅን ክትመላለስ ብምጽናሕ፣ ኣብ መንጎ መንግስትን ተቐናቓኒ ሓይልን ብዝተበጽሐ ናይ ስልጣን ምምቕራሕ ስምምዕ፣ ዳግማይ ናብ ዕርቂ ከተምርሕ ተስፋ ተገይሩላ ከም ዘሎ ማዕከናት ዜና ሓቢረን። በቲ ስምምዕ መሰረት፣ ፕሬዚደንት ሳልቫ ኪር ንመቐናቕንቱ ተቓውሞ ሓይሊ ሬክ ማቻር ምክትል ፕሬዚደንት ክኸውን ንሳልሳይ ግዜ መዚዝዎ ኣሎ። ሬክ ማቻር ኣብ 2011 ጸኒሑ ኣብ 2016፣ ድሒሩ ድማ ብ22 ለካቲት 2020 እዩ ንሳልሳይ ግዜ ምክትል ፕሬዚደንት ክኸውን ዝምዘዝ ዘሎ። ማቻር ምክትል ፕሬዚደንት ኮይኑ ስርሑ ክጅምር ክታሙ ድሕሪ ምንባሩ፣ ካብ ሎሚ ንደሓር ሓቢርና ብምስራሕ ስቓይ ህዝቢ ከም ዘኸትም ክንገብር ዋሕስ ይኣቱ ክብል መግለጺ ሂቡ። እንተኾነ፣ ንሱ ነዚ ዝገልጽ ዘሎ፣ ክልተ ግዜ ኣብ ስምምዕ ተበጺሑ፣ ክልተ ግዜ ድሕሪ ምውዳቑን፣ ናይ ኣስታት 400,000 ህይወት ዝቐዘፈን ናይ ሚልዮናት ድማ ዘመዛበለን ሓድሕዳዊ ግጭት ድሕሪ ምክያዱ እዩ። እዚ ተበጺሑ ዘሎ ስምምዕ እውን፣ ኣሰር ናይ ዝሓለፈ ስምምዓት ከይክተል ስግኣት ከም ዘሎ ማዕከን ዜና ቢቢሲ ሓቢራ። ኣብዚ ናይ ሕጂ ስምምዕ ብተወሳኺ፣ ሬክ ማቻር ሓዊስካ፣ ጀምስ ዋኒ ኢጋ፣ ታባን ደንጋይ፣ ከምኡውን በዓልቲ ቤት ጆን ጋራንግ፣ ረቤካ ጋራንግ ሓዊስካ፣ በብተርትኦም ኣርባዕተ ምክትል ፕሬዚደንታት ክኾኑ ተረቒሖም ኣለዉ። ሓድሕዳዊ ግጭት ደቡብ ሱዳን፣ ፕሬዚደንት ሳልቫ ኪር ምክትሉ ዝነበረ ሬክ ማቻር ዕልዋ ከካይደለይ ወጢኑ ብምባል፣ ኣብ 2013 ካብ ስልጣን ክእለ ድሕሪ ምግባሩ እዩ ጀሚሩ። ድሒሩ ድማ ናብ ዓሌታዊ ግጭት ዲንካን ኑርን ልሒሙ። ብሰንኪ ናይ ስልጣን ህርፋን እዞም ክልተ መራሕቲ፣ ከምቲ ኣብ ላዕሊ ዝተገልጸ፣ ህይወት 400,000 ዜጋታት ደቡብ ሱዳን ክቕዘፉ እንከለዉ፣ ኣስታት 7 ሚልዮን፣ ማለት ክልተ ካብ ሰለስተ ካብ ህዝቢ እታ ሃገር ተመዛቢሉ። ካብዚኦም እቶም 6 ሚልዮን ህጹጽ ረድኤት መግቢ ዝጽበዩ ህዛብ ኮይኖም ኣለዉ። ብነዳዲ ሃብታም ዝኾነት ደቡብ ሱዳን፣ ድሕሪ ናጽነታ ናብ ብልጽግና ክትሰጋገር ትጽቢት እኳ እንተነበረ፣ ብሰንኪ ግጭትን ዝንቡዕ ምሕደራን ብልሽውናን፣ ቅትለት፣ ዓመጽ፣ ጭውያ፣ ስርቂ፣ ዝምታ ከብትን ካልእ ገበናትን ኣብታ ሃገር ተጋኒኑ ይርከብ። ደቡብ ሱዳን ካብ ሃገረ ሱዳን ክትፍለ ረፈረንደም ድሕሪ ምክያዳ፣ ህዝባ 98.83 እወ ንናጽነት ድሕሪ ምድማጹ እያ ብ9 ሓምለ 2011 ናጽነታ ኣዊጃ። እንተኾነ፣ እታ ሃገር 2 ዓመት ከይጸንሐት እያ ኣብ ሓድሕዳዊ ግጭት ተሸይማ። ኣቐዲማ ኣብ ትሕቲ ሱዳን እንከላ እውን፣ ወላ እውን ብነዳዲ ሃብታም እንተነበረት፣ ብምምሕዳር ካርቱም ፈጺሙ ቆላሕታ ዘይግበረላ፣ ብትሕተ ቅርጺ፣ ትምህርቲ፣ ሕክምናን ልምዓትን ፈጺማ ድሒራን ከም ትድሕር ዝተገብረትን እያ። ሱዳን ብ1 ጥሪ 1956 ካብ ኣንግሎ ግብጺ፣ ኣንግሎ ኢጂፕሽያን ሱዳን፣ ሓባራዊ ግዝኣት ብሪጣንያ፣ ግብጽን ሱዳንን ናጽነታ ወሲዳ። ኣብቲ ሽዑ ግዜ ሱዳንን ደቡብ ሱዳንን ብሓባር ብብሪጣንያ እየን ዝግዝኣ ነይረን። ሱዳን ናጽነታ ክትጎናጸፍ እንከላ፣ ኣብታ ሃገር ፈደራላዊ ስርዓት ከም እትተክል ተመባጺዓ ነይራ። እንተኾነ፣ መራሕቲ ደቡብ ሱዳን ዝነበሩ እቲ መብጽዓ ካብ ሓቂ ዝረሓቐ፣ መራሕቲ ሱዳን እስላማውን ዓረባውን መንነት ከተኣታትዉ እዮም ኢሎም ብምኽሳስ፣ ዕጥቃዊ ቃልሲ ጀሚሮም። ኣብ መንጎ ዕጡቓት ደቡብ ሱዳን ኣንያንያን መንግስቲ ሱዳንን ዝካየድ ዝነበረ ኲናት፣ ኣብ 1972 ኣብ ኣዲስ ኣበባ ብዝተበጽሐ፣ ደቡብ ሱዳን ርእሰ ምምሕዳር ክህልዋ ዘፍቅድ ስምምዕ ውዕል ሰላም ግጭት ደው ኢሉ እኳ እንተነበረ፣ ኣብ 1983 ሱዳን ተበጺሑ ዝነበረ መሰል ርእሰ ምምሕዳር ደቡብ ሱዳን ድሕሪ ምስራዛ፣ ደቡብ ሱዳናውያን ብመንገዲ ግዝባዊ ምንቅስቓስ ሓርነት ሱዳን፣ SPLM፣ ወተሃደራዊ ክንፊ ህዝባዊ ዕጥቃዊ ምንቅስቓስ ሓርነት ሱዳን፣ ማለት SPLA፣ ቃልሲ ንሓርነት ቀጺሎሞ። እቲ ኣብ መንጎ ክልቲኦም ወገናት ዝነበረ ግጭት 1.5 ሚልዮን ሰባት ድሕሪ ምቕታሉን 4 ሚልዮን ናብ ስደት ከም ዘምርሑ ድሕሪ ምግባሩን፣ ኣብ 2005 ናብ ሰላማዊ ስምምዕ ክበጽሑ ክኢሎም። ኣብቲ ስምምዕ ድማ ክልቲኦም ወገናት ስልጣን ክመቓርሑን ደቡብ ሱዳን ድማ ካብ ሱዳን ክትፍለ እንተደልያ ረፈረንደም ክካየደላ ክፍቀደላ ተሰማሚዖም። ብመሰረት እቲ ስምምዕ፣ መራሒ ህዝባዊ ዕጥቃዊ ምንቅስቓስ ሓርነት ሱዳን፣ SPLA ነበር፣ ጆን ጋራንግ፣ ቀዳማይ ምክትል ፕሬዚደንት ሱዳን ኮይኑ ብ9 ሓምለ 2005 ተመዚዙ። እንተኾነ፣ ኣብ ስልጣን ንሓደ ወርሒ እኳ ከይጸንሐ፣ ብ30 ሓምለ ብሓደጋ ሄሊኮፕተር ህይወቱ ስኢኑ፣ ብምክትሉ ዝነበረ ሳልቫ ኪር ድማ ተተኪኡ። ብመሰረት ዝተኣትወ መብጽዓ ድማ፣ ደቡብ ሱዳን ረፈረንደም ኣካይዳ፣ ናጽነታ ድማ ተጎናጺፋ። ናይ ኩሉ ግጭታት፣ ብልሽውና፣ ህርፋን ስልጣን፣ እኩብ ድሙር ደቡብ ሱዳን ኣብ ኣፍሪቃ እታ ዝደሓረት ሃገር ክትከውንን፣ 82 ሚእታዊት ካብ ህዝባ ኣብ መዓልቲ ብትሕቲ 1 ዶላር ዝመሓደር፣ 65 ሚእታዊት ካብ ህዝባ ክጽሕፍ ከንብብ ዘይክእል፣ ብትሕተ ቅርጺ ዝተሃስየት ክትከውን ተገዲዳ ኣላ። ደቡብ ኣፍሪቃ ማንዴላ ካብ ቤት ማእሰርቲ ዝወጸሉ መበል 30 ዓመት ይዝከር። ደቡብ ኣፍሪቃ ካብ ጎጃጂልካ መግዛእቲ ማለት ኣፓርታይድ ነጻ ክትወጽእ ሓያል ቃልሲ ዘካየደን ናይታ ሃገር ናይ መጀመርያ ጸሊም ፕሬዚደንትን ኔልሰን ማንዴላ ለካቲት 1990 ካብ ቤት ማእሰርቲ ነጻ ዝወጸሉ መበል 30 ዓመት ተዘኪሮ። 5 ታሕሳስ 2013 ኣብ መበል 95 ዕድሚኡ ካብዚ ዓለም ብሞት ተፈልየ ኔልሰን ማንዴላ ካብ 1964 ክሳብ 1990 ን27 ዓመታት ኣብ ዝተፈላለየ ኣብያተ ማእሰርቲ፣ ብፍላይ ብኣተሓሕዛ እሱራት ዝኸፍአ ቤት ማእሰርቲ ከም ዝኾነ ዝንገረሉ ኣብ ደሴት ሮቤን ተሓይሩ ነይሩ። ንምዃኑ ኔልሰን ማንዴላ ንምንታዩ ን27 ዓመታት ተኣሲሩ ተባሂሉ ምስ ዝሕተት፣ ኣብ ደቡብ ኣፍሪቃ ካብ 1948 ክሳብ 1990 ኣብ መንጎ ጸዓዱን ጸለምትን ብፖለቲካን ማሕበራዊ ስርዓትን ፈላሊኻ ግዛእ ኣፓርታይድ እያ ትመሓደር ነይራ። ኣፓርታይድ ጸዓዱ ብቁጽሪ ውሑዳት ክንሶም ስልጣን ኣብ ኢዶም ስለ ዝነበረ፣ ብኹሉ መለክዒታት ኣብ ልዕሊ ጸለምቲ ጸብለል ክብሉ ዝገብርን ፈላልዩ ዝገዝእን ብምንባሩ፣ ነዚ ዝቃወም ዝኾነ ይኹን ጸሊም ኣፍሪቃዊ ድማ ብገበን ይሕተት ብምንባሩ፣ ኔልሰን ማንዴላ ድማ ነቲ ስርዓት ብምቅዋሙ እዩ ተኣሲሩ። እቲ ስርዓት ጸዓዱን ጸለምትን ኣብ ዝተፈላለየ ቦታ ከም ዝነብሩ ዝገብር፣ ጸዓዱ ዝበለጸ ኣባይቲ፣ ትምህርቲ፣ ሕክምና፣ ካልእ ኣገልግሎታትን ክረኽቡ እንከለዉ፣ ጸለምቲ ድማ ተጨቓጪቖም ኣብ ሻውላት ዝነብሩን ትሑት ትምህርትን መነባብሮን ከም ዝህልዎም ዝገበረ እዩ። እቲ ብሃገራዊ ሰልፊ ኣብ 1948 ዝተኣታተወ ስነ ሓሳብ ኣፓርታይድ፣ ጸዓዱ ዝለዓሉ ፍጡራት፣ ቀጺሎም ኤስያውያን፣ ኣብ ሳልሳይ ደረጃን መወዳእታን ድማ ጸለምቲ ኣፍሪቃውያን ዝሰርዐን፣ ሓያሎ ኣፍሪቃውያን ካብ ቤቶም፣ ናይ ሕርሻ መሬቶም፣ ዓድታቶም ብምእካብ ኣብ ፍሉይ ከባቢታትን ሻውላትን ከም ዝነብሩ ዝገበረ ስርዓት እዩ ነይሩ። ኔልሰን ማንዴላ ምስ ሰልፊ ኣፍሪቃዊ ሃገራዊ ባይቶ ማለት ANC ብምጽንባር፣ ናይቲ ሰልፊ ማሕበር መንእሰያት ብምምስራት ኣንጻር ኣፓርታይድ ክቃለስ ጀሚሩ። መንእሰያትን ሰራሕተኛታትን ብምንቃሕን ብምልዓልን ሰላማዊ ሰልፍታት ከካይድ ጀሚሩ። እንተኾነ ኣብ 1964 መንግስቲ ክትግምጥል ወጢንካ፣ ሰራሕተኛታት ኣለዓዒልካ፣ ካብ ሃገር ብዘይ ፍቓድ ወጺእካ ብዝብሉ ክስታት ኣብ ትሕቲ ቀይዲ ኣትዩ። ማንዴላ ንሕልፈት ማእሰርቲ ተፈሪዱ እኳ እንተነበረ፣ 27 ዓመታት ኣብ ቤት ማሕቡስ ድሕሪ ምሕላፉ፣ ኣብ ደቡብ ኣፍሪቃ ድሕሪ ዝተራእየ ፖለቲካዊ ለውጥታትን ሓያል ውሽጣውን ደጋውን ጸቕጥታት፣ ኣብ 1990 ፍረድሪክ ዊለም ደክለርክ ፕሬዚደንት ኣብ ዝነበረሉ ካብ ማእሰርቲ ነጻ ተፋንዩ። ኣብ 1991 ድማ ስርዓት ኣፓርታይድ ብወግዒ ፈሪሱ። ንሱ ድሕሪ 3 ዓመታት ካብ ማእሰርቲ ምውጽኡ ኣብ ዝተገብረ ኩለን ሰልፍታት ክሳተፋ ዘፍቀደ ፕሬዚደንታዊ ምርጫ ብምስታፍ፣ ብ10 ግንቦት 1994 ናይ መጀመርታ ጸሊም ፕሬዚደንት ኮይኑ ተመሪጹ። 4 ዓመት ጥራይ ከም መራሒ ብምግልጋል ድማ ካልኣይ ግዜ ክምረጽ ቅዋም እናፍቀደሉ ክንሱ ካብ ስልጣን ብፍቓዱ ተኣልዩ። ኔልሰን ማንዴላ ስልጣን ምስ ሓዘ ኣብ ልዕሊ ጸዓዱ ሕነ ክፈዲ መረጸን። በንጻሩ ኮሚሽን ሓቅን ዕርቅን ብምቋም ነታ ሃገር ናብ ሰላማዊ መንገዲ ክመርሓ ብምውሳኑ ኣቐዲሙ ዘሕለፎ ቃልሲ ተወሲኽዎ ኣብ ሃገሩ ብደረጃ ኣፍሪቃ ይኹን ደረጃ ዓለም ብሓያሎ ወገናት ሓደ ካብ ኣብነታውያን መራሕቲ እዩ ዝረአ። ኔልሰን ማንዴላ ዝበዝሐ ኣድናቖት ዝረኸበ እኳ እንተኾነ ንጸለምቲ ደቡብ ኣፍሪቃውያን ካብ ድኽነት ኣየገላገለን ብዝብል ግን ብገለ ወገናት ይንቀፍ እዩ። ሓንቲ ካብ ነቐፍቱ በዓልቲ ቤቱ ዝነበረት ኣቐዲማ ዝተፋትሓቶ ዊኒ ማንዴላ ክትከውን እንከላ፣ ማንዴላ ሓያል ሰውራዊ ነይሩ። ድሕሪ 27 ዓመታት ማእሰርቲ ግን ብጸዓዱ ልቡ ተሳዒሩ ኣብ ግዜ መሪሕነቱ ንጸለምቲ ኣፍሪቃውያን ብፍላይ ንቁጠባ ዝምልከት ዋላ ሓንቲ ኣይገበረን ክትብል ትኸሶ። ደቡብ ኣፍሪቃ 27 ዓመታት ድሕሪ ምፍራስ ኣፓርታይድ ኣብ መንጎ ጸለምትን ጸዓዱን ዘሎ ናይ ስራሕ፣ መሃያ፣ መነባብሮ፣ ትምህርትን ካልእን ፍልልያት ዛጊት ኣዝዩ ገፊሕ ጋግ ከም ዘሎ እዩ ዝግለጽ። ንኣብነት ሓደ ጻዕዳ 30,000 ራንድ ናይታ ሃገር ገንዘብ ዝኽፈለላ ስራሕ፣ ሓደ ጸሊም 9,000 ራንድ ጥራይ ዝኽፈለላ። ሓያሎ ጸለምቲ ድማ ክሳብ ዕለተ ሎሚ ኣብ ሻውላት ከም ዝነብሩን ህይወቶም ክመሓየሽ ከም ዘይከኣለን ይግለጽ። ደቡብ ኣፍሪቃ ኣስታት 57,725,000 ህዝቢ ክህልዋ እንከሎ፣ 80.9 ሚእታዊት ካብዚኦም ጸለምቲ፣ 8.8 ሕውስዋስ ሓናፍጽ፣ 7.8 ሚእታዊት ጸዓዱ፣ 2.5 ድማ ኤስያውያን፣ መብዛሕትኦም ህንዲ እዮም። ብኣፍሪካና ዝፍለጡ ጸዓዱ ደቡብ ኣፍሪቃውያን ኣብ 1652 እዮም ንመጀመርያ ግዜ ካብ ናይ ሎሚ ኔዘርላንድስ ክመጹ ጀሚሮም። ኣብ 1806 ድማ ብሪጣንያውያን ተሓዊሶሞም። ኔዘርላንድስን ብሪጣንያውያንን በብእዋኑ ክገዝእዋ ድሕሪ ምጽናሕ ድማ ኣብ 1961 ሙሉእ ብሙሉእ ሪፓብሊክ ኮይና። ኣብታ ሃገር ዛጊት መብዛሕትኡ ዝሕረስ መሬት ኣብ ትሕቲ ጸዓዱ እዩ ዘሎ። ሓያሎ ጸለምቲ ድማ ካብ ኣባሓጎታቶም ዝተመንጠለ መሬት ክምለሰሎም ወይ ክመቓርሑ ብቐጻሊ ይጠልቡ። ሃገራት ኣፍሪቃ 16 ሚእታዊት ጥራይ ሓድሕዳዊ ንግዲ የካይዳ። ሃገራት ኣፍሪቃ ኣብ ንሓድሕደን ዘካይድኦ ናይ ንግዲ ልውውጥ 16 ሚእታዊት ጥራይ ከም ዝኾነን፣ እንተተሰማሚዐን ድማ እዚ ኣብ 2022 ናብ 60 ሚእታዊት ክዓቢ ተኽእሎ ከም ዘሎ ኮሚሽን ቁጠባ ኣፍሪቃ ኣብ ውድብ ሕቡራት ሃገራት ገሊጹ። ብኣፍሪቃዊ ሕብረት ዝተደፋፍአ ንውሽጣዊ ዕቤት ንግዲ ኣፍሪቃ ዘተባብዐ ነጻ ዕዳጋ ኣህጉር ኣፍሪቃ፣ AfCFTA፣ ኤርትራ ገዲፍካ ኩለን ሃገራት ኣፍሪቃ ክታመን ዘንበራሉ እኳ እንተኾነ፣ ኣብ ምትግባሩ ግን ገና ናይ ግዜ መቓን ኣይወጸሉን ዘሎ። ነጻ ዕዳጋ ኣህጉር ኣፍሪቃ ግብራዊ እንተ ደኣ ኮይኑ፣ 53 ሃገራት ዝሓቁፍ ብምዃኑ፣ ኣብ ዓለም እቲ ዝዓበየ ክኸውን ምዃኑ፣ ኣፍሪቃ 1.3 ቢልዮን ህዝቢ ዘለዋ ብምዃና፣ እቲ ንግዲ 3.4 ቢልዮን ዶላር ከንቀሳቕስ ተኽእሎ ከም ዘሎ ክግለጽ እንከሎ፣ ሃገራት ኣፍሪቃ ነዚ መደብ ብቕልጡፍ ከተግብራ ኮሚሽን ቁጠባ ኣፍሪቃ ኣብ ውድብ ሕቡራት ሃገራት ጸዊዑ። ሃገራት ኣፍሪቃ ካብ ኣብ ሓድሕደን ዘካይድኦ ንግዲ ምስ ካልኦት ሃገራት ዝገብርኦ ንግዲ ኣዝዩ ይዓዝዝ። ንኣብነት ኣብ ናይጀርያ ናይ ተምሪ ዘይቲ እናሃለወ፣ ሃገራት ኣፍሪቃ ካብ ማሌዥያ ክሽምታ ይመርጻ። ኬንያ ፊዮሪ ብብዝሒ ኣምሪታ ናብ ኔዘርላንድ እናሸጠት፣ ካልኦት ሃገራት ኣፍሪቃ ካብ ኔዘርላንድ ፊዮሪ ይዕድጋ። እዚ ከም ኣብነት ዝጥቀስ ኮይኑ፣ ካልእ ብቢልዮናት ዶላራት ዝቑጸር ንግዲ ብተመሳሳሊ ይካየድ። ነጻ ዕዳጋ ኣህጉር ኣፍሪቃ ናይ ኤውሮጳዊ ሕብረት ሞዴል ዝሓዘ እዩ። ኤውሮጳዊ ሕብረት ናብዚ ዘለዎ ደረጃ ክበጽሕ ግን 50 ዓመታት ከም ዝወሰደሉን፣ ሃገራት ኣፍሪቃ ከምቲ ዝድለ ውሽጣዊ ንግዳዊ ዕዳጋ ክለዋወጣ እንተኾይነን፣ ዘራኽበን ትሕተ ቅርጺ ከማዕብላን ኣብ ዶባተን ዘሎ ጸጥታ ከመሓይሻን ከም ዝግባእ እቲ ኮሚሽን ሓቢሩ። ሃገራት ኣፍሪቃ ሓደ ካብቲ ክገብርኦ ተሰማሚዐን ዘለዋ ኣብ ዶባተን ዝግበር ናይ ሸቐጥ ታሪፍ ምስራዝ እዩ። እዚ ከምዚ ኢሉ እንከሎ፣ እተን ሃገራት ኣብ ክንዲ ሓድሕደን ንግዲ ዝገብራ፣ መራሕተን እናዓደማ ዋዕላታት ምክያድ ልሙድ ተርእዮ ይኸውን ኣሎ። ኣብ ዝሓለፈ ዓመት ዋዕላታት ጃፓን ኣፍሪቃ፣ ሩስያ ኣፍሪቃ፣ ቻይና ኣፍሪቃ፣ ብሪጣንያ ኣፍሪቃ ክካየድ እንከሎ፣ ኣብ ቀረባ ግዜ ድማ ፈረንሳ ኣፍሪቃ፣ ስዑዲ ዓረብ ኣፍሪቃ፣ ቱርኪ ኣፍሪቃ ዝተሰምዩ ዋዕላታት ክካየዱ መደብ ተታሒዙ ኣሎ። ኣብ መንጎ ኣህጉር ኣፍሪቃን ሃብታማት ሃገራትን ዝካየድ ውዕላት ንኽልቲኡ ወገን ዘርብሕ ተባሂሉ ዝግለጽ እኳ እንተኾነ፣ እቲ ሓቂ ግን እተን ሃገራት ናይ ኣፍሪቃ ባህርያዊ ሃብትን ልሙዕ ናይ ሕርሻ መሬት ክምዝምዛን፣ ከምኡ እውን ኣብ ውድብ ሕቡራት ሃገራት ዘሎ 54 ድምጽታት ኣፍሪቃ ከስባ እየን ዝመጻ። ሃገራት ኣፍሪቃ ነዚ ተረዲኤን ካብ ምስ ካልኦት ሃገራት ዝገብርኦ ንግዲ ኣብ ንሓድሕደን ዝገብርኦ ከዕዝዛ እቲ ኮሚሽን ብተወሳኺ ኣጠንቂቑ። ሃገራት ኤውሮጳ 70 ሚእታዊት ካብ ዘካየድኦ ንግዲ ኣብ ንሓድሕደን ክገብርኦ እንከለዋ፣ ሃገራት ኤስያ ድማ 51 ሚእታዊት የካይዳ። ኣፍሪቃ ድማ ከምቲ ኣብ ላዕሊ ዝተገልጸ 16 ሚእታዊት ጥራይ ናይ ሓድሕድ ንግዲ ትገብር። ሬድዮ ኤረና፣ ናጻ ድምጺ ኤርትራውያን። ሬድዮ ኤረና፣ ናጻ ድምጺ ኤርትራውያን። ዝኸበርኩም ሰማዕትና፣ ካብዚ ቀጺልና ብሰናይ ዘርአ ተወልደ ዝዳሎ መደብ ዓለም ከመይ ኣሎ ሒዝናልኩም ክንምለስ ኢና። ሰናይ ምክትታል። ሰሜንን ደቡብ ኮርያን። ሰሜንን ደቡብ ኮርያን ኣብ ሓደ እዋን ሓንቲ ሃገር ዝነበራ ክልተ ሃገራት እየን። ከም ክልተ ሃገራት ካብ ዝቖማ ኸኣ፣ ክልተ ዝተፈላለየ ሃገራዊ ጉዕዞን ፍልስፍና ፖለቲካን እየን ተኸቲለን። ሰሜን ኮርያ ንህዝባን ዓለምን ዘሰከሐ ሰብ ክብረት ክብሲ ይትረፍ፣ ከም ሰብ ክሕሰብ ክሳብ ዘይፍቀድ፣ ዶብ ጭቆና ዝኸደት መራር ሃገር ዝዓለም እያ። ደቡብ ኮርያ ኸኣ ከም ዝኾነት ሃገር ዝዓለም፣ ምስ ኩሉ ገልጠምጠማ ደሓን እየ በሃሊት። ኩሉ ግዜ ሰባት ካብ ሕማቕ ሃዲሞም ናብ ጽቡቕ ክዕቆቡ ምርኣይ ኣዝዩ ባህርያዊ ነገር እዩ። ስለዚ ኸኣ እዩ ዝመስል ሎሚ ቁጽሮም መመሊሱ ዝውስኽ ሰሜን ኮርያውያን ናብታ ብመጠኑ ዝሓሸት ትበሃል ኣብ ሓደ እዋን ከኣ ኣካል ናያ ነይራ ዝብልዋ ደቡብ ኮርያ ገጾም ዝውሕዙ ዘለዉ። እዚ ከይኣክል ከኣ ኣብዚ ሕጂ ግዜ ካብ ሰሜን ኮርያ ሃዲሞም ናብ ደቡብ ኮርያ ዝኣትዉ ዜጋታት ኣብ ፖለቲካ ደቡብ ኮርያ ክሳተፉ ጀሚሮም ኣለዉ። ለንቅነ ንኣብነት ክልተ ሰሜን ኮርያውያን ኣብ ሓጋጊ ኣካል ደቡብ ኮርያ ኣባላት ክኾኑ ኣብ ምርጫ ክሳተፉ ተራእዮም። ንምንታይ ደኣ ኣብ ሓጋጊ ኣካል ደቡብ ኮርያ ክትኣትዉ ትህቅኑ ኣለኹም ተባሂሎም ምስ ተሓተቱ ከኣ፣ ኣውራ ዕላምኦም ደቂ ደቡብ ኮርያ ብዛዕባ ደቂ ሰሜን ኮርያ ዘለዎም ኣረኣእያ ክቕይሩ፣ እቲ ምቕያሮም ከኣ ንኽልቲኣተን ኮርያታት ዘሳኒ ክኸውን ብምብሃግ ኢሎም ይገብርዎ ከም ዘለዉ ይሕብሩ። እዚ እዞም ክልተ ሰሜን ኮርያውያን ዝሳተፍሉ ዘለዉ ባይቶኣዊ ምርጫ ኣብ ሚያዝያ 15 እዩ ክካየድ። ኣብዚ ሓድሽ ፖለቲካዊ ትርኢታት ደሚቑሉ ዘሎ ግዜ ከኣ፣ ክሳብ 200 ዝኾኑ ሰሜን ኮርያውያን ኣብ ርእሰ ከተማ ደቡብ ኮርያ ተረኺቦም ከምዚ ዝዓይነቱ ንጥፈት የሰላስሉ ኣለዉ። ሰሜንን ደቡብን ኣብ ቀረባ መጻኢ ዳግም ክሰምራየን እናበሉ እውን ይዝምሩ። እቲ ብሕጂ ዝምስርትዎ ሰልፊ ከኣ ሙሉእ ብሙሉእ ብደቂ ሰሜን ኮርያ ዝቖመ ኮይኑ፣ ንሕብረት ዘሳልጥ ምዃኑ እውን ይገልጹ ኣለዉ። ኣብዚ ሕጂ ሰዓት ክሳብ 35,000 ደቂ ሰሜን ኮርያ ኣብ ደቡብ ኮርያ ኢዶም ሂቦም ይርከቡ። ብዛዕባ ኩነታቶም ግዲ ዝገብር ከኣ ብዙሕ የለን። ስለዚ ነቶም ድሮ ኢዶም ሂቦም ዘለዉን ነቲ ብቐንዱ ኣብ ሰሜን ኮርያ ዝርከብ ብሕሱም ጭቆና መንግስቱ ዝሳቐ ዘሎ ህዝቢ ሰሜን ኮርያ ንምሕጋዝ፣ ሰልፊ ሰሜን ኮርያ ኣብ ደቡብ ኮርያ ክምስረት ግቡእ ምዃኑ ኣበገስቲ እቲ ስራሕን ካልኦት ክኢላታት ፖለቲከኛታት ሰሜን ኮርያን ይዛረቡ ኣለዉ። እዚ ስምዒት እዚ ዝያዳ ዝዓዝዝን ዘድምዕን ከኣ ደቂ ሰሜን ኮርያ ኣባላት ባይቶ ደቡብ ኮርያ ናይ ምዃን ጻዕርታቶም እንተሰሊጥዎም እዩ። ሓርነትን ዲሞክራስን ኣብ ሰሜን ኮርያ ጓኖት እየን። ኣብ ሰሜን ኮርያ ኮይንካ ክናደያ እውን ንጋዳዩ። ስለዚ ኸኣ ኩሉ ምርጫታት ምስ ሓርበተ፣ ካልእ መንገድታት ሃሰው ምባል ግድን ዝኾኖም እዩ ዝመስል ዘሎ ንሰሜን ኮርያውያን። ነዚ ኩሉ ሃቐና ስደተኛታት ኮይኖም ክገብርዎ ይፍትኑ ምህላዎም ግን፣ ቃልሶም መሪርን ገና እውን ነዊሕን ክሰልጥ ከይሰልጥ ዘይፍለጥን ኮይኑ ይረኣዮን ንዝበዝሐ ተዓዛቢ ፖለቲካዊ ድራማ። ኣብ ሰሜን ኮርያ ናብ ዝሓሸ ኣንፈት ዝጥምቱ ሓደ ሓደ ምዕባለታት ከም ዘለዉ ኣብ ገለ ኣጋጣሚ ገሊጽና ኣሎና። ምናልባት እዚ ለውጥታት እዚ በዚ ሕጂ ሰሜን ኮርያውያን ዝወስድዎ ዘለዉ ስጉምታት ዝተደረኸ ክኸውን ይኽእል እዩ። ገለ ካብቲ ምልስ ኢልካ ክዝከር ዘለዎ ነጥቢ ኸኣ እዚ እዩ። ሰሜን ኮርያ ንህዝባዊ ባህሊ ተቐቢላን ኣስተናጊዳን ዳርጋ ኣይትፈልጥን እያ። ግደ ሓቂ እታ ሃገር ብፍላይ ንምዕራባዊ ባህልታት ፎእ ክትብል እያ ጸኒሓ። ኣብ ዓለም እታ ብዙሕ ዝተዓጽወት፣ ካብ ዓለም እውን ዝኾነ ጽልዋ ዘይብላ ሃገር ትበሃል እንተላ እውን ንሳ ሰሜን ኮርያ እያ። ንመንግስቶም ብኽፉት ዝጻረሩ ዜጋታት እታ ሃገር ዕጭኦም ማእሰርትን ሞትን እዩ። እንተኾነ ሎሚ ባህላዊ ለውጥታት ዘገም እናበለ ዝረአ ዘሎ ይመስል ኣብ ሰሜን ኮርያ። ቅድሚ ሕጂ ኣብ ደቡብ ኮርያ ዝፍኖ ናይ ሬድዮ ኾነ ቴሌቪዥን መደባት ምክትታል ብሕጊ ዘቕጽዕ እዩ ነይሩ። መንግስቲ ብዝገብሮ ዕንቅፋታት እውን ዜጋታት ሰሜን ኮርያ ናብ ካልእ ዓለማት ብነጻ ክንቀሳቐሱ ኣይከኣሉን። ሎሚ ኣብ ግዜ መሪሕነት ኪም ጆን ኡን ግን ናይ ሙዚቃ፣ ቴሌቪዥን፣ ፊልምን ፋሽንን ሓርነት ምትእትታው ይቀላቐል ኣሎ። ክኢላታት ፖለቲካ እዚ ነገራት እዚ ሰሜን ኮርያ ናብ ለውጢ ገጻ ትኸይድ ከም ዘላ ዘርኢ ገይሮም ክትርጉምዎ ይስምዑ። በዚ ናይ ሕጂ ስጉምታት እታ ሃገር ፈለማ ምስ ደቡብ ኮርያ፣ ቀስ ኢላ ኸኣ ምስ ሙሉእ ዓለም ዘስምራ መንገድታት ክትከይድ እውን ተስፋ ተነቢሩ ኣሎ። ኣብ ፋብሪካታት ጫማ ሰሜን ኮርያ ዝተኣታቶ ዘሎ ቅድታት ከኣ ካልእ ተደራቢ ተስፋ ዝህብ ነጥቢ ኮይኑ ይረአ። እንተኾነ ነገራት ዳርጋ ከም ዘለዎም ዘርእዩ ሓቅታት ኣይተሳእኑን ዘለዉ። ሰባት ብዛዕባ እቲ ብሃገሮም ዝመጽእ ዘሎ ለውጥታት ከመስግኑ ከለዉ፣ ሳላ መራሒና ኪም ጆን ኡን ዝብል ዘይፍትሕ ሓረግ ይድርቡ ምህላዎም፣ ሰሜን ኮርያ ካብ ገሃነባዊ መንገዳ ከም ዝወጸት ዘርኢ እዩ። ቴሌቪዥን ሰሜን ኮርያ እውን ገና ዶኩመንታሪታት ብስእሉ ኣብ ምጽቕባብ እያ ዘላ። ኣሜሪካ። ኣሜሪካ ረብሓታታ ንምዕዛዝ ኣብ ፈቐዶ እዚ ዓለም ዝወዓለቶ ኲናት ሓያለ እዩ። ኣብ ዝተፈላለያ ሃገራት ዝተፈላለየ ንውሓት ግዜ ሓሊፋ ኸኣ ትውድኦ እያ ነቲ ወፍርታታ። ንኣሜሪካ ከም ኲናት ኣፍጋኒስታን ገይሩ ኣንዊሑ ዝሓዛ ኲናት ግን የለን። ምምሕዳር ዶናልድ ትራምፕ ኣብዚ ሕጂ እዋን ምስ ጣሊባን ስምምዕ ገይሩ ነዚ ነዊሕ ግዜ ወሲዱ ዘሎ ኲናት መወዳእታ ክገብረሉ ድሮ ኣብ ጫፍ በጺሑ ከም ዘሎ ይንገር እዩ። እዚ ኮይኑ ከሎ ግዳ፣ እቲ ኣብ ኣፍጋኒስታን ተፈጢሩ ዘሎ ዘይርግኣት መዕለቢ ንኸይግበረሉ ዓንቂጹ ዝርከብ ነገር እንተሎ፣ እቲ ፖለቲካ ፍታሕ ንምምጻእ ዝካየድ ዘሎ ፖለቲካዊ ጻዕርታት ሰንከልከል ዝበዝሖ ስለ ዝኾነ ዘይኮነስ፣ ኣብታ ሃገር ዘሎ ፍርያት ኦፒየም እዩ። ኣፍጋኒስታን ሎሚ ንልዕሊ 90 ሚእታዊት ብሃሮይን ዝድረኽ ናይ ድራግ ፍርያት ሸፋኒቱ ንሳ ባዕላ እያ ኮይና ዘላ። ነቲ ዘይምርግጋእ ኣውራ ነዳዲ ኮይኑ ዝደፍኦ ዘሎ ሓደ ዓቢ ጸገም ከኣ እዚ እዩ። ምኽንያቱ ኣውራ ምንጪ ኣታዊ ጣሊባን ንሱ ስለ ዝኾነ። ንኣባላት ጸጥታ ኣፍጋኒስታንን ንሓይልታት ኣሜሪካን ዝቐትሉ ኣኽረርቲ ዝግበር ምወላ ካብዚ ነገር እዚ እዩ ዝምንጩ ዘሎ። ስለዚ ከኣ ሕቡራት መንግስታት ኣሜሪካ ኣብ ኣፍጋኒስታን ዘለዋ ስትራቴጂ ንጹርን ሓያልን ዝኸውን ኣብዚ መዳይ እዚ ንጹርን ሓያል መትከል እንተሒዛን ኣብ መፈጸምታ እንተብጺሓቶን ጥራይ እዩ ዝብል ፖለቲካዊ ምልውዋጥ ሓሳባት ኣብ መድረኽ ፖለቲካ ኣሜሪካ ኣጸቢቑ ዓዚዙ ይስማዕ ኣሎ። ኣብ ኣፍጋኒስታንን መንግስታን ብልሽውና ክዓዝዝ፣ ሕጋውነት መንግስቲ በብእዋኑ ክብሕጎግ፣ ብሰሪ እዚ ምዕባለታት እዚ ኸኣ ኣኽረርቲ ዕድል ረኺቦም ኣብ ልዕሊ ሰብን ንብረትን ዘውርድዎ ሓደጋታት ክበዝሕ ዝኽእል ዘሎ፣ ንኣውራ ምንጪ ገንዘብ እዚ ነገራት እዚ ኣለሊኻ ኣድላይ ፍታሕ ክርከብ ስለ ዘይተኻእለ እዩ። ስለዚ ኸኣ ምምሕዳር ትራምፕን ጣሊባንን ኩነታት ፖለቲካ ከዕርፉ ክዝትዩ ከለዉ፣ ኩነታት ኦፒየም ኣፍጋኒስታን ኣካል እቲ ዘተ ገይሮም ክሕዝዎ ይግባእ። ኣባል ሰልፊ ዲሞክራት ዝኾነ በርኒ ሳንደርስ። ኣሜሪካ ርእሰ ማላዊት ሃገር እያ። ስለዚ ኸኣ ኣብ ኣሜሪካ ማሕበርነት ዝብል ኣምር ብዙሕ ስፍራ የብሉን። ኣብዚ ሕጂ እዋን ግን ኣብ ገጽ ፖለቲካ እታ ሃገር ሓድሽ ተርእዮ ተቐልቂሉ ይርከብ። ኣባል ሰልፊ ዲሞክራት ዝኾነ በርኒ ሳንደርስ ውጹእ ንነብሱ ባዕሉ ከም ኢሉ ዝገልጽ ማሕበርነታዊ እዩ። ኣብቲ ኣብ ውሽጢ ሰልፉ ኮይኑ ዘካይዶ ዘሎ ናብ ፕሬዝደንታዊ ምርጫ ዝወስድ ምርጫ መሪሕነት ይሕዝ ምህላዉ ግን ዝገርም ነገር ኮይኑ ኣሎ። ሕራይ ኣብ ሰልፉ ዝሰዓረ። ኣብ መወዳእታ ንሰልፉ ወኪሉ ምስ ዶናልድ ትራምፕ ዘካይዶ ግጥም ክዕወት ይኽእል ዶ ዝብል ክንዲ ካልእ ሕቶ ግን የምጽእ ኣሎ። ብሰሪ ፖለቲካዊ ስነ ሓሳቡ፣ በርኒ ብብዙሓት ተንተንቲ ፖለቲከኛታትን ጋዜጠኛታትን ናይ ምዕዋት ዕድሉ ባዶ ከም ምዃኑ እዩ ክግመት ጸኒሑ። እንተኾነ ሕጂ ዋላ እኳ ሙሉእ ብሙሉእ ክበሃል ኣይከኣል እምበር፣ ነቲ ግምታት ዘፍርስ ውጽኢታት ኣብ ምርካብ እዩ ዝርከብ ብዕድመ ኣዝዩ ዝደፍአ በርኒ ሳንደርስ። ኣብ ሕቡራት መንግስታት ኣሜሪካ ኣብ ማሕበርነት ዝኣምን ሰብ ፕሬዝደንት ኮይኑ ክዕወት ማለት ዘበት እዩ ዝብል ፖለቲካዊ ርእይቶታት የእዛንና ዘጽመመ ድምጺ እዩ። ሎሚ ግን እዋኑ ግዲ ፈሪሱ፣ ኣሜሪካ ብበርኒ ሳንደርስ ክትምራሕ እያ ዝብል ጥርጣረታት ናቱ ቦታ ሒዙ ይሰፍሕ ኣሎ። እቲ ዝገርም ከኣ ንደቂ ኣንስትዮ ብቕለተን ኣብ ወግዓዊ ትርኢት ዝሕዝ፣ ኣብ ፖለቲካ ፈጺሙ ተመክሮ ዘይነበሮ፣ ብሃብቱን ትሕዝትኡን ጥራይ ዝምካሕ ዶናልድ ትራምፕ ከም ፕሬዝደንታ ጌራ ዝረኣየት ኣሜሪካ፣ ሎሚ ንበርኒ ዋላ ማሕበርነታዊ ሓሳብ ይሃልዎ፣ ንኹሉ ብቕዓቱ ሃሪፋ ከም መራሒኣ እንተመረጸቶስ፣ እንታይ ጸገም ዶ ኣለዎ እዩ እንተተባህለ፣ እንታይ ጸገም ክህልዎ ኢሉ ዝብል ሞጎት ኣብ መጨረሽታ የስልጥ ኣየስልጥ ደሓን ዝኸይድ ዘሎ ሓሳብ እዩ። ምስ ግዜ ትርኢት ፖለቲካ ክሳብ ክንደይ ከም ዝቀያየር፣ ዝነበረ ረዘንቲ መትከላት እውን ክሳብ ክንደይ ክፈራኸሽ ከም ዝኽእል በብእዋኑ ተዓዚብና ኢና። እቲ ዝኸውን ዘሎ ነገራት ግን ንገዛእ ሞጎትና ዝማጎት ሓያል ነጥቢ ኮይኑ ዝመጽእ ዘሎ። ኣብ ኣሜሪካ ተፈጢሩ ዘሎ ቁጠባዊ ዘይምዕሩይነት፣ ኣብ ጥዕና ዘሎ መዐቀኒ ኣልቦ ስቓይን መከራን፣ ሰባት ተሰኪሞሞ ዘለዉ ዕዳታት፣ ኣብ ዓሌትነት ዘሎ ፍልልይን ኣድልዎን፣ ዋላ እኳ ኣሜሪካ ርእሰ ማላዊት ሃገር እያ፣ ብኡ እያ ኸኣ ተዓዊታ ዝብል ኩርዓት እንተሎ፣ ሎሚ ኣሜሪካ ንማሕበራዊ ሸነኻት ፖለቲካ ዕድል ክትህቦ ግድን እዩ ዘብል እዩ። በርኒ ሳንደርስ ዝካትዓለን ዘሎ ነጥብታት ከኣ፣ እዘን ንርእሰ ማልነት ኣሜሪካ ከም ሓቂ ኣብ ቅድሚኣ ዝግተራ ዘለዋ ተረርቲ ሰብኣውያን ሓቅታት እየን። በርኒ ሰባት ነዛ ክነብሩን ገዛ ክራይ ክኸፍሉን ዳሮም ይርእዩ ኣለዉ ክብል ከሎ፣ በቲ ዘረባቲ ዘይስለብ ኣሜሪካዊ፣ ብፍላይ እቲ ውጹዕ ክፋል የለን። ስለዚ ኸኣ ሰልፊ ሪፓብሊክ በርኒ ንኣሜሪካ ከም ቬኔዙዌላ እዩ ክገብራ፣ ኮሚኒስታዊ እዩ ይብሉ እኳ እንተለዉን፣ ገና ክብሉ እውን እንተኾኑን፣ ሎሚ ህዝቢ ኣሜሪካ ግዜኡ ምስ ኣኸለ ዝእለ ፕሬዝደንት እምበር ንጉስ ይመርጽ ስለ ዘየለ፣ ብሞጎት ሪፓብሊክ ኣይደናገርን እዩ ይበሃል ኣሎ ብብዝሒ ኣብ ኣሜሪካ። እታ ትኸውን ግን ምስ ኮነት ጥራይ እያ ክትፍለጥ። በርኒ ሳንደርስ ማሕበርነት እናበለ ፕሬዚደንት ይኸውን ዶ? እንተኾይኑኸ፣ ከም ህቀንኡ ንኣሜሪካ ካብ ዘላቶ ኩነታት ዘውጽእ ድዩ? ኣብዚ ሰዓት እዚ ንፈልጦ ነገር የብልናን። ሬድዮ ኤረና፣ ናጻ ድምጺ ኤርትራውያን። ሬድዮ ኤረና፣ ናጻ ድምጺ ኤርትራውያን። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ጥበብ ኣብ ደርፊ ብፊልሞን ነጸረኣብ። እዚ ትሕዝቶ ሓፈሻዊ ትዕዝብተይ ኣብ ሙዚቃ ሃገርና ኮይኑ፣ ምስ ገለ ናይ ደገ ደርፍታት ብምዝማድ ወይ ከም ኣብነት ብምውሳድ፣ ከም ተራ ሰማዒ ዝስምዓኒ ጓህን ኣድናቖትን ክገልጽ ፈቲነ ኣለኹ። ደርፊ ማዕረ ክንደይ ጥበብ እዩ ዝውንን? ብፍቕሪ ዝቃጸል፣ ብናፍቖት ዝልሎ፣ ብሓዘን ዝኹምተር፣ ብሓጎስ ዝዘልል ኩሉ ስምዒቱ ዝገልጸሉ ደርፊ ሃሰስ ክብል ባህርያዊ እዩ። ስለ ዝኾነ ኸኣ፣ ነዚ ስምዒታት ብጥበብ ዝገልጹ ደርፍታት እናሻዕ ኣብ እንሰምዖም፣ ነዚ ተዘክሮታት ህይወትና ሓዚሎም ምሳና ነብሩ። ደርፊ ንምስራሕ ብግጥሚ ክጅመር ይኽእል፣ ብዜማ እውን ክጅመር ይከኣል። ብግጥሚ ኣብ ዝጅመረሉ፣ እታ ግጥሚ ተጻሒፋ ከም ዘላቶ ዜማ ጌርካ ንምድራፋ መብዛሕትኡ ግዜ ስለ ዘይትጥዕም፣ ናብቲ ንዓኻ ይኸውን እዩ ተባሂሉ ዝተዳለወ ዜማ ብልክዕ ንኽትገጥም፣ ተመሊሳ ክትስተኻኸል ወይ ክትጽረብ ግድነት ትኸውን። ብዜማ ኣብ ዝጅምረሉ ድማ፣ ከምቲ ፍሒራ ዝበሎ፣ ኣብ መንገዲ እናኸድካ ዜማ እንተመጺኡካ፣ እህም፣ ላላላላ እናበልካ፣ ካብ ኣፍካ ከይትበርር ትከናኸና እሞ፣ ገዛ ኣቲኻ ብመሳርሒ ሙዚቃ ተጠቒምካ ብምቕዳሕ ኣሲርካ ተቐምጣ። ደሓር ንዓኣ ዝኸውን ግጥሚ ትምእርር ማለት እዩ። ግጥማዊ ትሕዝቶ ሓንቲ ደርፊ ኣዝዩ ወሳኒ እዩ። ዘይወድቕ ኮይኑ ንኽነብር ከኣ ፍልስፍናዊ መልክዑ ብጥበብ ክስራሕ ናይ ግድን እዩ ክኸውን ዝግብኦ። ንኣብነት ንተዓዘብ እሞ፣ ኣብዚ ዘሎ ጥበብ ቴዲ ኣፍሮ ኣብታ ማር እስከ ጥዋፍ እትብል ደርፉ፣ ነታ መዓረይ ዝብላ ንምርካብ ኣብ ዝደልየሉ ግዜ፣ ንህቢ ተኸቲሉ ከም ዝኸደ እሞ፣ ኣብ ቤት መቕደስ ከም ጥዋፍ ኮይና ከተገልግል ከም ዝጸንሓቶ ይገልጽ። እቲ ጥዋፍ ከኣ ብመዓር ስለ ዝስራሕ፣ ንጥዋፍ፣ ንንህቢ፣ ንቆፎ ኣብ ሓደ ግጥሚ ብኣዝዩ ዝተራቐቐ ጥበብ ገሊጽዎ ንረኽቦ። ኣብ ናይ ሃገርና ብኸምዚ ዓይነት ጥበብ ክንጠቕሶ ንኽእል ወዲ ትካቦ ኣሎ። ኣብታ ከደረይቲ ትብል ደርፉ ከም ኣብነት እንተወሲድና፣ ነታ ቀትሪ እምበር ምሸት ምውጻእ እምብለይ ዝበለቶ ኣፍቃሪቱ ብዕምባባ ሱፍ መሲልዋ ንረኽቦ። ሱፍ ኮይንክኒ ንዓይ ክትጥምቲ ጸሓይ፣ ሴርክዮ እንግድዓይ ብምባል ይገልጻ። ደርፍታት ሃገርና በየናይ ቅዲ እዮም ዝስርሑ? ኣዘንተውቲ፣ ገለ ደርፍታት ሓደ ሕጽር ዝበለ ዛንታ ሒዞም ዝቐርቡ ኣለዉ። ካንትሪ ሙዚክ ተባሂሉ ዝፍለጥ ቅዲ ሙዚቃ መብዛሕትኡ ግዜ ብዛንታዊ መልክዕ ብዝተቐርጹ ግጥምታት ዝቖመ እዩ። ንኣብነት፣ ኬኒ ሮጀርስ ኣብታ ዘ ጋምብለር እትብል ደርፉ እንተርኢና፣ ሓደ ሽማግለ ሰብኣይ ንሓደ መንእሰይ ምኽሪ ህይወት ክልግሰሉ ከሎ፣ ብመልክዕ ካርታ፣ ማለት ጠላዕ፣ ብምምሳል ብጥበብ ክመኽሮን፣ ከም ዓስቢ ምኽሩ ኸኣ፣ ካብ ናይቲ መንእሰይ ዊስኪ ጎርዳዕ ከበል፣ ባቡር እናተጓዕዘት ዝገብርዎ ዝርርብ ብኣዝዩ ጽፉፍ ጥበብ ቀሪጹ ኣቕሪብዎ ንረኽቦ። ምስቲ ትርምሪም ዝብል ድምጺ ጊታር ተሓዊሱ ኸኣ ብሉጽ ደርፊ ኮይኑ ይርከብ። ኣብ ሃገርና ከምዚ ዓይነት ግጥሚ ብብዝሒ ዝጥቀም ኪሮስ ኣስፍሃ ከም ኣብነት ክጥቀስ ይከኣል። ኣምቸ ብኸምዚ ጥበብ ዝተሃንጸት ደርፉ፣ እቲ ግጥሚ እኳ ፍኹስ ዝበለ እንተመሰለ፣ ነቶም ኣብቲ ህሞት ዝነበሩ ሰባት ካብ ሓንጎሎም ዘይታስስ ደርፊ ምዃና ኣይተርፋን። ኤሊዛ እውን ከምኡ። ስለዚ፣ እዚ ቅዲ ካብቶም ንደርፊ ደጋጊምካ ክትሰምዖም ዝድርኹ ረቋሒታት ሓደ እዩ። ኣብዚ ግዜ እዚ ኣብ ደርፍታት ሃገርና ብብዝሒ ኣይረኣን። ትዝታ። እዚ ብዙሑል ሙዚቃን ፍኹስ ዝበለ ከበሮን ዝህነጽ ዓይነት ቅዲ ደርፊ፣ ንኣወንታውን ኣሉታውን ዓይነት ናይ ህይወት ስምዒታት ክንጥቀመሉ ንኽእል። ኣብ ኣደራርፋ ምጥጥ እናበልካ ዝድረፍ ኮይኑ፣ ንሰማዒ ኣብ ዓሚዩቕ ትዝታ ሒዝዎ ክጥሕል ተኽእሎ ኣሎ። ከም ናይ እንግሊዝኛ ደረፍቲ ብኸምዚ ቅዲ ዝልለዩ ከም በዓል ማይክል ቦልቶን፣ ሊዮነል ሪችን ኣደልን ክንጠቅስ ንኽእል። ናይ ብራይን ኣዳምስ ደርፊ Have You Ever Really Loved a Woman በቲ ልሕትት ኢሉ እሞ ግን ደስ ዝብል ድምጹ ክደርፎ ከሎ ከይተረዳእካ ሒዙካ ብሓሳብ ዝሕምበብ እሞ ኸኣ ዘይወድቕ ደርፊ ኮይኑ ይነብር ኣሎ። ኣብ ሃገርና ብኸምዚ ክንጠቕሶ እንኽእል ድምጻዊ ዑስማን ዓብዱርሒም ኣሎ። ካብቲ ኣዝዩ ብዙሕ ደርፍታቱ ንምጥቃስ፣ ቆጸራ ጠሊማ እትብል ደርፉ ሓደ ዛንታ ኣብ ርእስኻ ትቐርጽ ደርፊ ኮይና፣ በቲ ስሕብ እናበለ ዝደርፎ ቅድን ዝሑል ሙዚቃን ተሓዊሱ ዘይትርሳዕ ደርፊ ኮይና ትነብር። ወጋሕታ ብርሃን እንተርኢና እውን፣ ካብተን እናሻዕ ንህርመት ግጥሚ ጉትት እናበልካ ዝድረፋ ኮይና፣ ምስ ናይ ኤሊ ጎልዲን Love Me Like You Do ከነነጻጽራ ንኽእል። ናይ ሃይለ ገብሩ ኣይመፍቀራን ልበይ እውን ሓንቲ ካብኣተን እያ። እዚ ቅዲ ኣብ ሃገርና ድሕሪ ድምጻዊ ኣብርሃም ኣፈወርቂ ደሃዩ ዘጥፍአ ይመስል። ከያኒ ጣኒቆ እውን ኣብዛ ዓምዲ ትዝታ ብዙሕ ደርፍታት ኣበርኪቱ እዩ። ሞሞናየ እትብል ደርፉ ግጥማዊ ትሕዝቶኣ ምስቲ ብልክዕ ንዓኣ ዝገጥም ዜማኣን ህርመት ሙዚቃን ተሳንያ ካብ እዝኒ ሰማዕቲ ዘይትሃስስ ደርፊ ኮይና ትነብር። ናይ ናሆም ዮሃንስ ክስዕሮየ እትብል ደርፊ ኣብዚ ቀረባ ግዜ ካብ ዝተሃንጻ ናይዚ ቅዲ ኣብነት ሓንቲ ኮይና፣ ብሓፈሽኡ ግን እዚ ደርፊ ማለት እዚ ዓይነት ደርፊ እዚ ሎሚ ዘበን ይውሕደና ኣሎ። ጓይላ። ናይ ጓይላ ህርመት ተጠቒምካ ዝግበር ደርፍታት ሃገርና ሓደ ካብቲ ብዙሕ ሰማዒ ዝስሕብ ቅዲ እኳ እንተኾነ፣ ግጥማዊ ትሕዝትኡ ኣወንታዊ ስምዒታት ዝገልጽ ምስ ዝኸውን እዩ ዝያዳ ተመራጺ ዝኸውን። እምበር ከምዚ ኣብዚ እዋን እዚ ዝስራሕ ዘሎ ደርፍታት፣ ኣብቲ ግጥሚ ደራፋይ ስምዒቱ ከም ዝተጎድአን ከም ዝሓዘነን እናገለጸ፣ ብኸበሮ ተሰንዩ ሂር እናበለ መንኩቡ ሰቐጥቀጥ ከብል ክትርኢ እንከለኻ፣ እዚ ጉዳይ ኣንፈቱ ከም ዝሰሓተ ተስተብህል። ኣይፋልኩምን ደረፍቲ ሃገርና፣ ናይ ሓዘን ስምዒታት ብናይ ጓይላ ህርመት ክስራሕ እንተተደልዩ፣ ንምንታይ እቲ ከበሮ ዝሕል ኢሉ ጉትት እናበልካ ዝድረፍ ዓይነት ቅዲ ዘይስራሕ? ንኣብነት ክፍሉ ዳኘው ዝደረፋ ኣይቀብጸክን እየ ትብል ደርፊ ዓባይ ኣብነት ኮይና ከም መወከሲ ክትከውን ትኽእል እያ። ናይ ወዲ ትካቦ ታሪኽ ኣለዎ እቲ ጎቦ እውን በዚ ቅዲ እዚ ተሰሪሓ፣ ግን ከኣ ብልክዕ ዕላማኣ ዝወቕዐት ትመስል። ናይ ጓል ኣንከረ ጎበዝ ናይ መሻሉ እውን ብልጽቲ ስራሕ ኣብዚ ዓውዲ ክንብላ ንኽእል። ዘመናዊ ሙዚቃ። እዚ ኣብ ሃገርና ብልምዲ ዘመናዊ ሙዚቃ ኢልና እንጽውዖ ህርመት ጓይላ ዘይኮነ፣ ዝሑል እውን ዘይኮነ፣ ኣብ ውሽጡ ብዙሕ ቅድታት፣ ጀንረስ፣ ዝሓዘለ፣ ኣብ ሃገርና ብድምጻውያን ከም በዓል ተኽለ ተስፋዝጊ፣ የማነ ባርያ፣ ኣብርሃም ኣፈወርቅን ተኸስተ ሰለሙንን ብብዝሒ ዝዝውተር ዝነበረ ኮይኑ፣ ኣብዚ ግዜ እዚ ደሃዩ ሽታ ማይ እናኾነ ይኸይድ ኣሎ። ምናልባት ናይ ዓቕሚ ጉዳይ ክኸውን ይኽእል እዩ። ምኽንያቱ ጥበብ ግጥሚ ኣብዚ ዓውዲ እዚ ኣዝዩ ወሳኒ እዩ። ንኣብነት ኣብ 2017 ዝተሓትመት ሼፕ ኦፍ ዩ ትብል ደርፊ ኤድ ሸራን ኣላ። እዛ ደርፊ ብሉጽ ዝገብራ ካብቲ ብልክዕ ዝገጥማ ውህደት ሙዚቃ ንላዕሊ እቲ ግጥማ እዩ። ከምቲ ኣብ መብዛሕትኡ ደርፍታት እንሰምዖ፣ ኣብ መወዳእታ መስመር ዘሎ ፊደል ሓደ ድምጺ ዘስምዕ ዓይነት ዘይኮነ፣ ዳርጋ ኣብ ምሉእ መስመር ዘለዉ ቃላት ብሓደ ድምጺ ዝሃርም ቅዲ ይጥቀም። ኣብዚ ዓውዲ እትነጥፉ ደረፍቲ ሃገርና፣ ነቲ ብዙሕ ናይ ኣምሓርኛ ደርፍታት ብቐረባ ክትዕዘቡ ትኽእሉ ኢኹም። ዝድገም ደርፍታት። ኣብ ቋንቋ እንግሊዝኛ ኣብ ገለ እዋን ኣዝዮም ብሉጻት ዝነበሩ ደርፍታት ብብዝሒ ክድገሙ ይስምዑ እዮም። ብርግጽ ኣብ ስቱድዮ ብኢንጂነራት እዮም ዝስርሑ። ኣብ ናትና ግን ኢንጂነራት እሞ ይትረፍ ነተን ዝርካበን መሳርሒ ሙዚቃ ንኽህረማሎም እኳ ብኽንደይ ጋዶ ከም ዝረኽብወን ኢና ንሰምዕ። ሕሉፍ ሓሊፎም ገለ ደረፍቲ ህርመት ሙዚቃ ክመርጹን ክኣልዩንሲ ይትረፍ ሳክስፎን ብድሕሪኦም ኣብ ስቱድዮ ተቐዲሓስ ዝሃረመሎም ሰብ ብኣካል ዘይርእዩ ኣለዉ እንተበልና ምግናን ይመስል ይኸውን። ግዳ ዘይተገብረ የለን። ስእነት ሕሱም። ኣብ ዝሓለፈ ዓመት ግን ሚለን ሃይሉ ቁሩብ ጠልቀፍቀፍ ኢላ ነይራ። መጀመርያ ፍቕሪ እትብል ደርፊ ጸሃይቱ በራኺ ናብ ቅዲ ብሉይስ ብምቕያር ኣመሓይሻ ደጊማታ። ብሉጽ ስራሕ ከኣ ሰሪሓ። ተመስገን ያሬድ ዝደገማ ሊሎ እውን ጽብቕቲ ስራሕ። ኣብ ሃገርና ዝፈርዩ ኣዝዮም ብዙሕ ዘደንቑ ደርፍታት ናይ ቀደም ኣለዉ እሞ ኣይትፍርሕዎም ኣጆኹም። ፍቓድ እናሓተትኩም እንተኾነ ግዳ ግርም። ንኣብነት ሳቢና ትብል ናይ ኢንጂነር ኣስገዶም ቅድሚ ዓሰርተታት ዓመታት ብዝተፈላለዩ ቋንቋታት ተደጊማስ ዓቢ ኣድናቖት ኣትሪፋ ነይራ። ኣብዚ ግዜ እዚ ምስቲ ተራቒቑ ዘሎ መሳርሒ ሙዚቃታት ተሓጊዝካ ጽብቕቲ ስራሕ ምኾነት ዝብል ርእይቶ ኣለኒ። መደምደምታ፣ እዚ መዓልታዊ ኣብ ዩትዩብ ከም ማይ ነሓሰ ዝዘንብ ዘሎ ደርፍታት ሃገርና መብዛሕትኡ ደጊምካ ክትሰምዖስ ይትረፍ እታ ደርፊ እኳ ጀሚርካ ክትውድኣ ኣይትኽእልን። ከም ትዕዝብተይ መብዛሕትኡ ናይ ግጥሚ ሽግር ይረኣየኒ። ግን ኣዝዮም ብቕዓት ዘለዎም ገጠምቲ ከም ዘለዉስ ዘይፈልጡ ዶ ኮይኖም ይኾኑ? ንኣብነት ኣብ ፌስቡክ ዛራ ገጠምቲ ዝበሃል ጉጅለ ገጠምቲ ኣሎ። ብኣሽሓት ዝቑጸሩ ገጠምቲ ኣለውዎ እሞ በጃኻትኩም ኣብኡ ኬድኩም ተወከስዎም። ካልእ ሽግር ዝረኣየካ ኸኣ ጻዕሪ ዘይምግባር ኣሎ። ኣብ ገለገለ ደርፍታት ኣዝዩ ዝገርም መባእታዊ ጌጋታት ትርኢ እሞ ይድንጽወካ። ብቐጥታ ዝመሓላለፍ ዘሎ ክመስል ጭርባሕባሕ ክብል ከሎ፣ እምበርዶ ካልኣይ ግዜ ሰሚዖሞ እዮም እዚ ደርፊ ክትብል ትግደድ። ኣይፋልኩምን፣ ቁሩብ ኣኽብሮት ሰማዒ ይሃልኹም። ናይ ገንዘብ፣ ሳንሱርን ካልእን ጸገማት ይርድኣና እዩ። ኮይኑ ግን ዝከኣለኩም ጻዕሪ ግበሩ። ነቐፌታታት ኣብ ቦትኡ ኮይኑ፣ እቶም ብሉጽ ስራሕ ሒዝኩም እናሻዕ ደበኽ ትብሉ ደረፍቲ ኸኣ ኣገናዕ ቀጽልዎ ንብለኩም። ተወሳኺ መሸጣ ሙዚቃ። ደረፍቲ ዓስቢ ስርሓቶም ከምቲ ዝድለ ከም ዘይከስብሉ እዮም ዝዛረቡ። ሓቆም እዮም። ኣብዚ ግዜ እዚ ከም እንዕዘቦ ደርፍታት ኣብ ዩትዩብ እዩ ዝዝርጋሕ። እዚ ማለት ከኣ ኣታዊታቶም ካብታ ናይ ዩትዩብ ጥራሕ ትኸውን ኣላ ማለት እዩ። ንሱ ግን ከም ተዓዘብቲ ክንርድኦ ዘለና ኣዝዩ ውሑድ እዩ። ምኽንያቱ ብዝሒ ተዓዛቢ ውሑድ ብምዃኑ፣ እዚ ከይኣክል ብዙሓት ውልቀ ሰባት ነቲ ደርፍታት ኣውሪዶም ከም ብሓድሽ ኣብ ናቶም ቻነል ይጥቅዕዎ እሞ እቲ ኣታዊ ይመቓቐል። ዓገብ፣ ኣይፋልኩምን እቶም ከምኡ ትገብሩ ሰባት። ካልእ ዝገርም ነገር ግን፣ ንምንታይ እዮም ደረፍቲ ሃገርና ኣብ ከም በዓል ኣማዞን ብምጥቃዕ ዋጋ ክገብሩሉ ዘይፍትኑ? መልሱ ፍሉጥ ኣይኮነን። ኣብዚ ቀረባ ግዜ ግን ኤላ ሪካርድስ ናቶም ኣፕ ብምስራሕ ፊልምታቶም ክሸጡ ጀሚሮም ኣለዉ እሞ፣ እቲ ደርፊ እውን ከምኡ ኣሰራርሓ እንተዝግበረሉ ሓጋዚ ምኾነ። ክኢላታት ሶፍትዌር ፕሮግራሚንግ እውን ነዚ ዘይተፈተሸ ስራሕ መሸጣ ሙዚቃ እንተዝጥቀምሉ ንሙዚቃ ሃገርናን ንሰማዕትን ሰናይ ምኾነ። ወደሓንኩም። ሓውኹም ፊልሞን ነጸረኣብ። ታሪኻዊ ጽሑፋት፣ ዛንታታት ናይ ቀደም፣ ንስነ ፍልጠት ኩሉ ምዕባለ ናይ ዓለም፣ ይምዝገብ ኣሎ ጌና፣ ይጽሕፍ ኣሎ ቀለም። ታሪኻዊ ጽሑፋት፣ ዛንታታት ናይ ቀደም፣ ንስነ ፍልጠት ኩሉ ምዕባለ ናይ ዓለም። ታሪኻዊ ጽሑፋት፣ ዛንታታት ናይ ቀደም፣ ንስነ ፍልጠት ኩሉ ምዕባለ ናይ ዓለም። ይምዝገብ ኣሎ ጌና፣ ይጽሕፍ ኣሎ ቀለም። ናይ ሎሚ ዜናታት ንጽባሕ ታሪኽ እዩ። ናይ ሎሚ ታሪኻት ናይ ቀደም ዜና እዩ። ናይ ሎሚ ዜናታት ንጽባሕ ታሪኽ እዩ። ናይ ሎሚ ታሪኻት ናይ ቀደም ዜና እዩ። ቀለም ዝሓንጸጾ ነባር ሓወልቲ እዩ። ትውልዲ ዝሓልፍ ህያው ምስክር እዩ። ዝሓደሩ ዘለውን በላሕቲ ሃብሮማት፣ ነጸብራቕ ጠባዮም ናታቶም መስትያት። ዝሓደሩ ዘለውን በላሕቲ ሃብሮማት፣ ነጸብራቕ ጠባዮም ናታቶም መስትያት። ቀለሞም ዘስመሮ ዘይሃስስ ስብራት፣ ሰነዳት ይወገስ ዝዓቀቡ ማህደራት። ኣምሳል ዝሃንጹ ቅርጻዊ ምስጢራት፣ ኣንፈት ሂቦም መርሑ ንባእታውን። ኣቦይ ኩሉ ግዜ ለባም ኩን፣ ደቂ ሰባት እቲ ክብልዎ ዘይከኣሉ ክትሰምዖም ኣለካ ይብለኒ ነይሩ። ጽን ኢልካ ምስማዕ፣ ንእንፈትዎምን ንእነኽብሮምን ሰባት ይኹን ገዛእ ርእስና እቲ ዝበለጸ ህያብ እዩ። ብፍላይ ከኣ ኣብ ምውህሃድን ምድልዳልን ጾታዊ ዝምድና ዓቢ ጽልዋ ኣለዎ። ሰባት ክዛረቡ እንከለዉ፣ ከይኮላለፍና ጽን ኢልና ምስ እንሰምዖም፣ ዝብልዎን ዝዛረብዎን ማዕረ ክንደይ ክብርን ኣገዳስነትን ምህላዉ ኢና እነርኢ። ብኡ ኣቢልና ኸኣ ርእሰ ክብረቶምን ተኣማንነቶምን ከም ዘማዕብሉን ከም ዝዕቅቡን ንገብር። ልክዕ ከምቲ ዕምበባ ሱፍ ብርሃን ጸሓይ እንተረኺባ እተጉላዕልዕን እትዓብን፣ ሰባት ከኣ ክፉት እዝንን ኣተኩሮን ምስ እንህቦም ከም ዝዕምብቡን ዝዓብዩን ፈሊጥና፣ ወላ ዘረብኦም ሽሕ እኳ ንዓና ዘይጠቕመና ዘይንታይና ንኹን፣ ንዕኦም ግን ብዙሕ ምዃኑ ተረዲእና፣ ወትሩ ክፉታት እዝኒ ክንከውን እዩ ዘለና። ዓስቢ ጽሞናዊ ምስማዕና ኸኣ ልቦና ይኸውን። ጽን ኢልካ ምስማዕ ነቲ ዝዛረብ ዘሎ ሰብ ጥራይ ዘይኮነ፣ ንዓና ንሰማዕቱ እውን ብዙሕ ይጠቕሞ። ዘይንሰምዕን ዘይነስተውዕልን እንተ ደኣ ኮይንና እሞ፣ ከመይ ኣቢልና ኢና ክንመሃር? ስለዚ ድማ እዩ ቅድሚ 2000 ዓመታት ዝነበረ ዚኖ ዝተባህለ ፈላስፋ፣ ንኣገዳስነትን ብሉጽነትን ምስማዕ ካብ ምዝራብ እንክግለጽ፣ ክልተ ኣእዛንን ሓንቲ መላሓስን ምህላውና መርትዖ እዩ ብኣብነት ዘብርሀ። ንመሓዙትና፣ መቕርብና ይኹኑ መጻምድትና፣ ኮታ ኩሎም ኣብ ዙርያና ዝርከቡ ፍጡራት ጽን ኢልና ብምስማዕና፣ ናብ መንገዲ ዘይተኣደነ ፍልጠት፣ ንቕሓትን ተምሳጥን እዩ ዝመርሓና። ካብዚ ብምብጋስ ከኣ እዩ ሄንሪ ዝተባህለ ካልእ ምሁር እውን፣ ምዕባለይን ፍልጠተይን ካባይ ንዝበልሑን ዝለበሙን ሰባት ኮፍ ኣቢለን ክዛረቡ ጽን ኢለ ብምስማዕ ዝመጸ እዩ ዝብል። ምኽንያቱ፣ ብጽሞና ምስማዕ ክንፍጽሞም ዘለናን ዘይብልናን ነገራት እዩ ብልክዕ ዘፍልጠና። ካብ ተመክሮ ካልኦት ሰባት ብምብጋስን ምምሃርን ጥራይ ተመሳሳሊ ጌጋ ከይንደግም ይሕግዘና። እዚ ከምዚ ኢሉ እንከሎ ግን፣ ብጽሞና ምስማዕ ብቐሊል ዝልመድን ዝከኣልን ኣይኮነን። ግዜን ልምምድን የድልየና። እቲ ብቐሊሉ ከይተሸገርና ጽን ኢልና እንሰምዖን ክንሰምዖ እንኽእልን ሬድዮ ጥራይ እዩ። ስለምንታይ እዩ ግን ጽን ኢልካ ምስማዕ ከቢድ ዝገብሮ ኢልና ዶ ንሓትት ኣለና? ደቂ ሰብ ብባህሪና ኣንነት ስለ ዘለና እዩ። መብዛሕትኡ ግዜ ምስ ሰባት ኣብ እንዘራረበሉ ንሰምዕ እናሃለና ኣእምሮና ብሓሳብ ርሑቕ ክገይሽ ንረአ ኢና። ብዙሓት ካባና እውን ኣብ መንጎ እቲ ዕላል ይኹን ዝርርብ ንዘረባ እቲ ሰብ ኮላሊፍና ክንዛረብ ንደሊ ኢና። ገዛእ ርእስና ዋጋን ክብርን ከም ዘለዎ ንምርኣይ ዝያዳ ክንሰምዕ ክንስማዕ ንደሊ። በዚ ዘይምኽንያታዊ ኣንነት ከኣ ምብህሃል ተበላሽያ ኣብ ዝምድናና ዓቢ ጸገም ይፈጥረልና። እሞኸ ደኣ ብኸመይ ኢና ንሰምዕን ክንሰምዕን ዘለና? ንኣንነትና ወጊድና ንኣዒንቲ እቲ ንኽዛረብ ኣብ ቅድመና ዘሎ ሰብ ኣዒንትና ኣተኲርና ብምጥማት ክንጅምሮ ንኽእል ኢና። ከምኡ ብምግባርና ኸኣ ክልቴና ኢና ካብቲ ዝርርብ ምብህሃል ንኸስብ። ካብኡ ብምቕጻል ንሓሳባትና፣ ርእይቶታትና፣ ኣረኣእያናን ተመኩሮናን ክንጥንቀቐሎምን ኣብ ግዜኡን ኣብ ቦትኡን ጥራይ ክንጥቀመሎም ይግብኣና። ምእንቲ ነቲ ምስ ሰባት እንገብሮ ዝርርብ ከይንኾላልፎን ከይንዘርጎን ጸጸኒሕና ናብ ኣእምሮና ብምምላስ ርድኢትና ከመይ ኢሉ ምግምጋም እውን የድልየና። ዝያዳ ካብቲ ዝርርብ ምእንቲ ክንረብሕ እምበኣር፣ ንገዛእ ርእስና ኣብ ቦታ እቲ ዝዛረብ ዘሎ ሰብ ኣእቲና፣ ነቲ ዘረባ ከም እንሰምዕ ንግበር። ከምዚ ምግባር፣ እቲ ዝዛረብ ሰብ ብቐሊሉ ክኽፈትን ሓሳባቱ ክገልጽን እዩ ዝደፋፋእ። ካብ ክፉት ምብህሃል፣ ቅኑዕን ብሉጽን ሓሳባት ስለ ዝወጽእ፣ ብዙሕ ረብሓ እዩ ዘለዎ። ቅኑዕን ብሉጽን ሓሳባት ከኣ ንተመክሮ ህይወትና ኣደልዲሉ፣ ርድኢትናን ኣረኣእያናን ከም ዝዓብን ዝሰፍሕን ይገብሮ። ክትዛረብ ከለኻ፣ እቲ እትፈልጦ ጥራይ ኢኻ እትደግሞ። ክትሰምዕ ከለኻ ግን፣ ሓድሽ ነገር እውን ክትፈልጥ ትኽእል ኢኻ። ዳላይ ላማ። ብኣቤል ተወልደ። ሬድዮ ኤረና፣ ናጻ ድምጺ ኤርትራውያን። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሙ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ዝኸበርኩም ሰማዕትና፣ ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባትና ኣብዚ ፈጺምና ኣለና። ሬድዮ ኤረና።